سلام كم يتمسيز خوركم تعطات التلفون وإيري تي في نلو مع عربي 3 مسكرم ساعة جاءت استدالو زينا مسنادو نفلما لنا مساقم نتسن حادي بعبدي فلما أرس زينا لو مستقبر مرمراتات حد زيغا بكورونا فيروس ملكاف مرقاقة الكولو عن تدوما تفانيو أما حدار زوالو مدبات معكام ماين حمدن زحايلة كدفالو تسويعو أبنو الزباق اندع عم حيال بقعة مرتزة وكورزة تتخيلو أبرس الختمام وقالوا بوركينا فاسو زعوم اللوات توسيد كايد كنتو على تغاليحو ستاو كنتات أفغانستان بحفشا ختما كابلو ما بفلاي إنان قول مله كم زمزة تغليتو محدار بريزيدنت جو بايدن نابلع لإيران حدش قدا كم زو السنة أفريتو درترا زينا حبريتا خم منيستر تعنا لومي أم مرمرم أكلا زوا ماكل بستقبرن أي لابوراتوري مرمراتات أدراشو عد قيح زخون حد زيغا بكورونا فيروس ملكافو ترقاقيت اللوم إذا خمزي لهم كله كورونا فيروس ترخيبوهم أبزوا ماكل كنكن كقبار اللوم تنحق لتزيغاتات حويم تفاني مالو بز مسرت تغلال لاغوزري بكورونا فيروس تلقفو زيغاتات كساب لومي 10,170 بزيح لوم 10,65 كابزيهم حويم مستفانو 103 موت استفاليو كلتا دما جينا كنكن زقبار اللوم زلويم منيستر تعنا 3 مسكرم كلتا شحن اسران كلتان أما حدار زباد دبوب مدبات معقاب ماين حمدن أمرقا أكبابيز مسكن وزيت يركبو سلزلو بزحايلة كدفالو تسويعو وكيليرينا في المنتكابون زدالو زبزاب دانايت قبريوت كتور بايام زحالف عمت أب إجر مخل نؤزوبا أمن حيلي بوهدة أكلات منجستن هزبن زتا تكبرة مدبات معك أمين حمدن أزدي وزيتاو كوينس لأترغبة بزحية لأوداد باك قتل أم حدار زوبا دبوب أتوهبت أبتسفاتين أزخا غيروم بإسران شدشن مسكرة مسوكلت هزبن من محدار كبابي عد عقوة أبز قبرو ركب أتوهبت أب مايكو عطات من مفواس أب إجر مخل زتا سلاسلة بخيلاتها زتا مرحة مسرح كترتاتن زالاتاتن أبتخبابا أمتي وزلو لوتي بأب نزتك أسمو خانو تغيسو بزسافح ملكعو كدفعلو أتحساسيبوم هزب أب كبابيو نزركب نحرشا مريت مقاهجاتات منجتات ماينا قرابن زد تقالل باريا وتساقاتات بوحلو الأقباب أب ربحو كوعلو أم حدار زوادوبو بتوساخي تقويعوم وانا دايركتر كفل حرشان مريتن آتو يمانا أباي بوغانو معك أب ماين حمدن أم مخعبات أتوتن مسسان هيوتاو بزحنتن لعل أستوات أسل زلوا بوهد سراح وحسن زلقن حملاي أكبابن مفتارنا كل قدامنا تخون تلابيوم نبرت اجر مخزز حلف عمز عممون نتفتات معك أماين حمدن مفواس لعلى 5 هكتار مايكعب بكترن مسرح منقد وحجن كمون متكال أستات 10 فلستات يتقالل كموصيت نايت زتعم مسرح دما حدقا فقر مريت عن طلالي وزنبر مريت حرشان مقاهجان كرق تحت بايتاو ماي دما كهبتن كيلو كمزلا نتسرح زمرح موياوين حبيروم تساتفت أبزهاب ورئيتو ربحاتات معك أب ماين حمدن بزقباء تغنزيبهم كمزلو بمحبار أمت أي بزل على كمزدفئلو الرقاقيتهم أمن زوبا بارنتو لما عمد كرامات زبوق عاقنن زرقحن زنبرو زناب بموقعو زبزحه كابت استزراء أكال أب زبوق درجاقن زبزحه بيتصفت حلشاتن وزوبا فليتوم حلفت بيت صفات أتو مصيباتان حفشا وخنتات كراماتن زراتم زملكتن يرينا بزهاب حبريتا زناب دونجي كوانتا جمره كام جمرتا ورحام لقنات صبق عغنن زرقحن زنبرو زناب كم زوقع بمحبار أم نقطة بارنتو 698 ملم أب داسة 738 ملم أب سوسونا دمار 490 ملم كم تمزقبه بتغلال لخ أب 11 هكتار زراتي أب درجة مولادن مشواتن كم زبزح قليتهم كاب تغلال صفحة استحرس المريت لعلي 7,800 هكتار مشلا لعلي 3,600 بولتوك 330 هكتار دما سمسمن تراتاتن كم سيفن تقيسو دما حرسو تغدي ممز السلاسلون تفتات معك أب حمد ماين لعلا استواطو كم زقبر بريهم
አቶም ሴባህታ መወዳእታ ልዕለቴስ ዓመታዊ ዘራእቲ ኣብ ደረጃ መውላድም ሸዋትን በፂሑ ስለ ዘሎ ሓረስቶት ምህርቶም ኣብ ቆፍኡ ክሳብ ዝኣቱ ካብ ባልዓትን ጽያቕ ማዕጺድን ጥንቃቐን ዕቱብ ምክታልን ክገብሩ ዘኻኺሮም ኣብ ዞባ ባሮንቱ ኣስታት 15000 ሄክታር ዝሕረስ መሬት ከም ዘሎ ጸብጻባት የነጽሩ ኣብ ዞባ ጊንዳ ኣብ ምሕያል መስርሕ መምሃርን ምስትምሃርን ብሓፈሻ ብቕዓት ተምሃሮ ክባ ምንባል ድማ ብፍላይ ዝተኮረ ርእሰ መምህራን ሱፐርቫይዘራት ኣብ ማሕደርቲ ከባብን ኮሚቴ ወለድን ተሳትፎ ዘተ ብ21 መስከረም ተኻይዶም ሓላፍ ቤት ጽሕፈት ትምህርቲ ኣብ ዞባ መምህር ገብረ ኢየሱስ መለስ ኣብ ዓመተ ትምህርቲ 2021-2022 ቁጽሪ ዝሓልፉ ተምሃሮ ከምኡውን ተሳትፎ ደቂ ኣንስትዮ ኩሉ ደረጃታት ከም ዝነከየ ጠቒሱ እቲ ጸገም ፍታሕ ክናድየሉ ብዕቱብ ክስራሕ ጸዊዑ ድኹም ስሉሳዊ ዝምድና ትሑት ተገዳስነት ወለዲ ተምሃሮ መምህራንን ከምኡውን ኣብ ሃገራዊ ምርመራ ሻምናይ ክፍሊ ዝተራእየ ትሑት ውጽኢት ካብቶም ቀንዲ ጠንቅታት ምዃኖም ብምግላጽ ኩሎም ኣካላት መንግስትን ሕብረተሰብን ብሓፈሻ ማሕደርቲ ከባቢ ድማ ብፍላይ ተረኦም ክዕዝዙ መምህር ገብረ ኢየሱስ ኣዘኻኺሩ ሓላፍ ጨንፈር ሚኒስትር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሐመድ ዑስማን ምግዱ ዝጸንሐ ሕጽረት መምህራን ንፍትሑ ውጽኢቱ ኣብ ባይታ ከም ተራእየ ብምግላጽ ብቕዓትን ተወዳዳርነትን ተምሃሮን ምብራኽ ኣብ ኣብያተ ትምህርቲ ዝካየድ ንጥፈታት ክሰፍሕን ቤት ትምህርቲ ዝሰረቱ ስልጠናታት መምህራን ክሕይልን ኣተሓሳሲቦም ተሳተፍቲ መወዳእታ ሕጽረት መሳለጣታት ክማላእ ሓምላይ ክልባትን ንጥፈታትን ምግራብን ብሰፍሐ ክስራሓሉ ከምኡውን ውጥን ስራሕ ኣብያተ ትምህርቲ ብዕቱብ ክዳሎ ዝብልን ካልእን ርእቶታትን ልባዋታትን ኣቕሪቦም ኣብ ዞባ ዓድኻላ ዝነጥፋት ካላት ወሃብታ ኣገልግሎት ንዓማዊል ስሉጥን ጽፉን ኣገልግሎትን ምርጋጽ ኣብርቲዕን ክስርሓ ኣብ ኣዳራሽ ዓዲ በጊዑ ኣብ ዝተኻይደ ገምጋም መዘኻኸሪ ቀሪቦ ሓላፍ ጨንፈር ቱሪዝም ኣብ ዞባ መንእሰይ መብራህቶም በየነብ ዘስምዑ ቃል ብሉጽ ኣገልግሎትን ልዙብ እንግዶትን መስሕብ ዓማዊልን ምንጪ ኣታውን ስለ ዝኾነ ወደንቲ ትካላት ልዑል ኣድህቦ ክህብዎ ንዝውደበሎም ኣስተምህሮታትን ስልጠናታትን ድማ ብግቡእ ክሰርሕሉ ኣዘኻኺሩ ወኪል ክፍሊ ቱሪዝም ዞባ ደቡብ ኣቶ ዮሐንስ ኣስገዶም በወገኑ ኣብ ሰሓብነት ትካላቶም ወፍሪ ዝገብሩ ወነንቲ ትካላት እናሰሶን ይመጽኹም ዘሎ ብምጥቃስ ኣብ ቱሪዝማዊ ንጥፈታት ድርኺ ዝፈጥር ስለ ዝኾነ ክሰዓብ ከም ዝግባእ ገሊጹ ኣብ ማሕዳርን ዞባ ዓድኻላ ኣቶ ዓንደ መስቀል ኣድሓኖም ድማ ትካላት ወሃብታ ኣገልግሎት ሰሓብትን ዘዕግብ ኣገልግሎት ዝባን ብዝኾነ ኣብ ምስሳን በጻሕቲ ኣበርክቶ ከም ዘለዎም ብምሕባር ወነንተን ዘሎ ግዝያዊ ሕጽረታት ተጻዊሮም ንምዕባለ ትካላቶም ክሰርሑ ተላብዩ زهركم تعزبت زغصل زينا وزاي دقيمنا نمكتالكم بخبرة نعدم زينا وزاي لو مسلاسة مسكرم عبر سختما وغادغو بوركينا فاسو صعق ملوات توكسي كايت كم زوعله معكنا زينا نعين مسخاغر بمتقاسا قاليحن اتملوات توكسي امنغومن كايت كم زوعله زرزراوي حبريتا كوانت زيله اب غدناتات كتما وغادغو غن صعق منقسقاس سراويت كم تراي تغليصو اتكستات فتنه علوا منغست خمز مسلم نخنتا معرب افريقاويت هاجر بغربا زكتاتلو وغنات زموتو بوركينا فاسو اول حتر نايز عمد زد حرس تخايدو تادرا علوا تهاجر بمسغاغر منغستات محادر كم زلا يزفلت اب هاجرات معرب افريقيا قداما متتاو زطنقو تدغاغام علواتات كم زكايد صبصابات يحبرو ኣብ ከተማ ካቡል አፍጋኒስታን ብዝፈጸመ ሽብራዊ መጥቃዕቲ ብውሕዱ 10 ሰላማውያን ሰባት ተቐቲሎም በትሎም 30 መስከረም ኣብ ትምህርታዊ ማእከል ዝተኻየደ መጥቃዕቲ ሁሲያት ዝርከብዎም 10ታት ቆሲሎም ብምህላዎም ቁጽሪ ሞታት ክዛይድ ከም ዝኽእል ሰመዝ ጥዕና አፍጋኒስታን ኣሚቶም ኣለዉ ናይቲ ርእሰ ቅትለታ መጥቃዕቲ ሓላፍነት ዝወሰደ ኣካል ከም ዘየለ እንተኾነ ግና አንጻር ዒላማታት ጣሊባን ተደጋጋሚ መጥቃዕትታት ከካይድ ጸንሐ ሽብራዊ ጉጅለ ዳዕሽ ፈጺሞ ክኸውን ከም ዝኽእል ግምታት ኣሎ أتعطوا جل أفسفلا لخبابيتات أفغانستان ككايدو بتصنحت مساسل متقعتات سباون تصطاون كساراتات كم زورد صبصبات يردوم أب أفغانستان حدقتات نايتن 10 عامتات زغزله وتدراو متأتاو أمريكا بغليلو زهاسس كم زي مسليو زغلات أمونغو أمريكان إيرانن زلو فليات نمزواب دبلوماسيا وزعرتات أبز كايدلو زلوان محضار بريزيدنت جو بايدن أبلع الإيران حدش إقادا خمزو سنة فليتو إذا حدش سقومتين تكالات ندادي إيرانن مسأن متحاز كم زلوان استقلتا أهقراوين كوبانياتاتن علاماز قبر مخانو بيت صحفت قمجا أمريكا فليتو إقادا بغندو من جاءتاويتات إيران بمعقات أبلع اليات زغطن مفتار مخانيو تبيت صحفت بتوسخي أرديوم
ኢራን ትግባረ ናይታ 2015 ስለጽሐ ኒኩሌሳዊ ስምዕ ክሳብ ዘይ ረጋገጸት ኣብ ልዕሊያ ዝውሰነ ገዳታት ከም ዝቕጽል ምምሕዳር ፕሬዝደንት ጆ ባይደን ሓቢሩሎ ይኹን እምበር ኣሜሪካ ቅንዲ ዕንቅፋት ትግባረ ኒኩሌሳዊ ስምዕ ኮይና ከም ዘላዩ መንግስቲ ኢራን ክውቅጽ ጸኒሑ ዘሎ እዚ ሓድሽ እገዳ ነቲ ኣብ መንጎ ክልቲአን ሃገራት ጸንሐ ዘይምቅዳው መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ ቀንዲ ምኽንያት ምንዋሕ ኩናት ዩክሬን ምዃና ትውቀስ ኣሜሪካ ነታ ሃገር ልዕሊ 12 ቢልዮን ዶላር ገንዘባዊ ሓገዝ ክትልእ ከላ ምዃና ሓቢራ እዚ ናይ ሕጂ ደገፍ ኣሜሪካ ኩናት ዩክሬን ካብ ዝጅምር እንዳሓር ኣብ ሓደ እዋን ናብታ ሃገር ካብ ዝለኣኸቶ ዝዓበየ ምዃኑ ዝጠቕሱ ጸብጻባት ጠቕላላ 67 ቢልዮን ዶላር ከም ዝሰደደት ይርድኡ ኣስታት 4 ቢልዮን ዶላር ካብቲ ባጀት ኣብ ሸመተ ወታደራዊ ኣጽዋር ከም ዝውዕል ኣሜሪካ ፍሊጣ ኣላ ይኹን እምበር ኣሜሪካ ናብ ዩክሬን ትልእኾ ዘላ ገዚፍ ሓገዝ ነቲ ኩናት የናውሑን ክሳራታቱ ይዕብዮን ከም ዘሎ ጸብጻባት ይርድኡ ወታደራዊ ደገፍ ሃገራት ምዕራብ ናይ ዩክሬን መቐጸልታ ናይትን ሩስያ ናብ ወታደራዊ ክርድና ንምእታው ከካይድኦ ጸንሓ ዘመተ ምዃኑ እዩ ዝግለጽ ዘሎ ኣሜሪካ ክልተ ዓበይቲ መስመራት ጋዝ ሩስያ ማለት ኖርድ ስትሪም 1 ኖርድ ስትሪም 2 ኣብ ዝተኸስተ ላሕጉ ጋዝ ይትክህልዋ ከም ዝኽእል ሩስያ ትማልዕ 29 መስከረም ኣሚታ ሚኒስትሪ ጉዳያት ወጻኢ ሩስያ ብዝሃቦ መግለጺ ትላሕኩ ዘጋጠመሉ ገማግም ባሕሪ ዴንማርክን ሽወደንን ኣብ ትሕቲ ቁጽር ማእከል ስለይ ኣሜሪካ ምዃኑ በዚ ድማ ኣሜሪካ ፈጺማቶ ክትከውን ከም ትኽእል ልዑል ተኽእሎ ከም ዘሎ ረድዩ እቲ ኣብ ሳልሲ ዘጋጠመ ክስተት ደይመደይልካ ከም ተገብረ ዝጠቕሳ ሃገራት ኤውሮጳ በቲ ጉዳይ ንሩስያ ክወቕሳ ቀኒየን ኣለዋ ይኹን እምበር ሩስያ እቲ ዝመጻ ዘሎ ወቐሳ ካብ ሓቂ ዝረሓቐን መቐጸልታ ናይ ትብልዕሊኣ ክካየድ ጸንሐ ፖለቲካዊ ዘመተን ምዃኑ ብምጥቃስ ነጺጋቶላ እዚ ኣብ መስመራት ጋዝ ሩስያ ዝተኸስተ ላሕኩ ነቲ ኣብ መንጎ ሩስያን ሃገራት ምዕራብን ጸንሐ ምትፍናን መሊሱ ዘጋድድ ምዃኑ ይጥቀስ እቶም መስመራት ቀንዲ ዛዕባታት ናይቲ ተኸሲቱ ዘሎ ዘይምቅዳው ኮይኖም ምጽንሖም ጸብጻባት ይርድኡ ሩስያ ሃገራት ኤውሮጳ ብኩናት ዩክሬን ኣብ መሳሚስን ኣብ ልዕሊያ ድሕሪ ዘጽድቆ እገዳ መስመር ኖርድ ስትሪም 1 ናብቲ ኣህጉር ክትልኾ ንጸንሐት ጋዝ ከም ዘቋረጸቶ መስርሕ ህንጸቱ ዝሓለፈ ዓመት ዝተዛዘመን ኖርድ ስትሪም 2 ድማ ዛጊት ስርሑ ከም ዘይጀመረ እዩ ዝግለጽ ምቁራጽ ሰደድ መስመር ኖርድ ስትሪም 1 ኣብ ሃገራት ኤውሮጳ ከቢድ ሕጽረት ጸዓት ኣስዒቡ ከም ዘሎ ጸብጻባት ይሕብሩ ኣብ ፈረንሳ ትማል 29 መስከረም ኣሽሓት ሰራሕተኛታት ወሰኽ ደሞዝን ምቹእ ናይ ስራሕ ሃዋህውን ብምጥላብ ስራሕ ናይ ምቁራጽ ኣድማ ኣካይዶም እቶም ሰራሕተኛታት ኣብ ሃገሮም ተፈጢሩ ምስ ዘሎ ናህሪ ዋጋታት ዝዳረግ ወሰኽ ደሞዝ ክግበረሎም እዮም ዝሓቱ ዘለዉ ብዘይካዚ መንግስቲ ኣብ ኢድ መልዕሎ ማለት ጥሮታ ቅልጡፍ ምትዕራይ ክገብር ከም ዝግባእ እቶም ሰራሕተኛታት ገሊጾም ብሰንኪቲ ኣብ መላእ ፈረንሳ ከም ተኻይደ ዝግለጽ ዘሎ ኣድማ ትማል 29 መስከረም ኣብያተ ትምህርቲ ዝርከብዎም መንግስታዊ ትካላት ንስፈታቱ ኣቋሪጹ ከም ዝወዓለ ተፈሊጡሎም ኣብዚ እዋን እዚ ኣብ ኤውሮጳ ተኸሲቱ ዘሎ ናህሪ ዋጋታት ሰራሕተኛታት ሓያሎ ሃገራት ወሰኽ ደሞዝ ዝጠልብ ሰልፍታትን ኣድማን የካይዱ ምህላዎም ይሕበር ሃገራት ኤውሮጳ ነቲ ቁጠባዊ ጸገማት ንምቅላል ክወስድኦ ጸንሓ ምትእታው ወሰኽ ወለድ ዝርከቦም ሜላታት ዛጊት ዝጥቀስ ፍታሕ ከም ዘይከኣለ ጸብጻባት ይሕብሩ ፕሬዝደንት ኣሜሪካ ጆ ባይደን ወብላዊ ማዕበል ኢያን ኣብ ክፍለ ሃገር ፍሎሪዳ ድሕሪ ዘወረዶ ከቢድ ዕንወት ህጹጽ ናይ እዋን ሓደጋ ድንጋጋ ኣውጁ በተፈጥራዊ ሓደጋ ኣብ ትሕቲ ቅርጺ ኤሌክትሪሲቲ ብሰዓቢ ዕንወት ትማል 29 መስከረም ኣስታት 3 ሚልዮን ኣባይቲ ከም ጸልመተ ተገሊጹ በቲ ማዕበል ቢልዮናት ዶላር ዝግመት ክሳራ ከም ዝወረደ ዝሕብሩ ጸብጻባት እቲ ሓደጋ ኣብ ታሪኽ ክፍለ ሃገር እቲ ዝሓይል ክኸውን ከም ዝኽእል ይእምቱ ብሰንኪቲ ሓደጋታት ኣብ ፍሎሪዳ ውሽጢ 2 መዓልቲ ጥራይ ልዕሊ 5,000 በረራታት ከም ተሰረዘ ሰመዛ ኣሜሪካ ሓቢሮም እዚ ከምዚ ኢሉ እንከሎ እቲ በብላዊ ማዕበል ናብ ካልእ ከባቢታት ሕቡራት መንግስታት ኣሜሪካ ይልሕም ብምህላው ደስዕቦ ክሳራታት ክዛይድ ከም ዝኽእል ይእመት ኣሎ ወብላዊ ማዕበል ኢያን ኣብ ዝሓለፈ 3 ኩባ ተመሳሳሊ ዕንወት ከም ዘውረደ ጸብጻባት ይርድኡ ኣብ ሃገራት ኣሜሪካ ሓደጋታት ወብላዊ ማዕበል ክኽሰት እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ሰብኣዊን ዋታውን ኣከባቢያውን ክሳራታት ከም ዘስዕብ ይሕብሩ بخفيل هاديو خمسل زغنيت ጸጥታው ኩነታት ኢራቅ በሐፈሻ ኩነታት ርእሰ ከተማ ባግዳድ ድማ ብፍላይ መሊሱ ክኸረር ከም ዝኽእል ይግለጽ ኣሎ እዚ ዝተሓበረ ብ28-29 መስከረም ኣብታ ከተማ ተኸታታሊ መጥቃዕትታት ሚሳይልን ሮኬታትን ድሕሪ ምፍጻሙ እዩ እቲ መጥቃዕትታት መንግስታዊ ኣብያተ ጽሕፈት ብብዝሒ ኣብ ዝርከበሉ ከባቢታት ከም ተፈጸመ ዝጠቕሱ ጸብጻባት ኣብ ህይወት ሰብ ዝወረደ ክሳራ ከም ዘየለግና ረድዮም ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ መቐጸልታ ናይቲ ኣንጻር ዕላማታት መንግስትን ግዳማውያን ሓይልታትን ክካየድ ጸንሐ ተቃውሞታት ክኸውን ከም ዝኽእል ግምታት ኣሎ
أبز حلفوا رحنا حسب من قد جفت هيمانة مرحي مقتاد الصادرين أبلات ستام مستولى جت بوحدو 3 سبات كم تقتلون ل 450 غسلون ستوصل سبات بسنكو تاخنتات كتم بغداد أنقل كيلو مصنحو يردوم ጸጥታ ኢራቅ ብሰንክቲ ካብ 2003 ዝቕፅል ዘሎ ወታደራዊ ምትእታው ኣሜሪካ እናኸፍአ ክመጽእ ምጽንሑ ናይ ቀረባ ተዓዘብቲ ይሕብሩ ዝኸርኩም ተዓዘብቲ ዜናታት ምዝዛም ኣርእስተ ዜና ክደግመልኩም ሎም ዝተገብረ ምርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ ክልተ ድማ ተፋንዮም أما حدار زبادو مدبات معقاب ماين حمدن بزحايلة كتفالو تصويعو أمنو زبا جندا أم حيال بقعات مرتزة تكورة زت تخايدو أبرس ختما واقادو بوركينا فاسو تعوق من لواء تخسي كايد كمزو عليه تغاليحو ستاوغنتات أفغانستان بحفشة ختما كابل دما بفلاي نانقل كل 500 تغليتو من محضار بريزيدنت جو بايدن نابلع الإيران حدش اقدا كمزو السنة أفليتو باركز وخلكم تعذبت نسعى سدالو زيناتاتو شنو زانا بسزازي ملو سلامك تالكم نمسكن بروخ مشات